سلام أملاخ نعاخم يخون زخبركم تخاتتلتي مربنا أب كل خرناعاتنا عالم بمخان نفنو سماي تي في تكاتلو زلخم كنزي أب سكرين تري وزلخم نايلومي حدا فولي زخونه قاشا حزوركم قريبا لخم من البات أب سكرين بمرأي من مخانو مبزحتهم فلتكم وأهلكم إلى زقمت باستر تمسكن سيوم لومي فولي قاشا سماي تي بخينو أدمينا أخبيركا باستر أبستدينا سلسترخبكا بشمين بشم كلهم تخاتتلتي زمدبن كمسكنكا يدلي قاعد حن مصحا ثانك يو تيدي انا وان كمسكنكا يفتو ازادل سلازهبكاني نقول لكم تخاتلت السماي تي بدما እግዚአብሔር ሰላም ሰዓትኩም ይሁን آمين آمين بدعمي أزيد سيلنلو باستر ካብ ነዊሕ ግዜ ማዓሲ ዝረኽቦ ዝብሎ ዝነበርኩ ሰብ እንተራኒሩስ ብሓቂ ንስኻኻ ኣብ ነዊሕ ዓመታት በአካል አይተራኸብናን ግን አጋጣሚ እግዚአብሔር ፈቅዶ ሕጂ በአካል ተራኺብና ከምዚ ዝኣመሰለ መደቡን ከነዳሉ እግዚአብሔር ዕድል ስለዝሃበና ንኣምላኽ ኣዝየ ዘመስግኖ ብጣዕሚ ቤትናትካ ኣገልግሎት ኣዝዮም ካብ ዝተባረኹ ሰባት ሓደ እየ ማለት እዩ ብጣዕሚ በረኸትና ኢኻ ኣዝየና ኢና ነፍቅረካ በዚ ኣጋጣሚ እቲ ዘለን ፍቕሪ ብፍላይቲ ብኣገልግሎትካ ብትግሃትካ ብኩሉ እቲ ንእግዚአብሔር ዘለካ ኣንኣትን أبو زلكا تجهتن كره خلق دما بتعني أملاح بزي عزيز مسكونه بركة آمين آمين thank you تدعوي يا كبرنا أملاح زخبركم تخاتلتي مدبنا زنايلومي نجبرو كعلمة أيق أتصير بزبالة بفلاي أب أجل بلوت ناي حاونا باستر تمسكن استتحز خوينو جن بفلاي مسك الأملاح استتحز كابتيناتو تمكرو أب أجداسنت الأملاح أب هيوت أمنتي إن تايم خانو زبل حدا حسب ما بجس جرناينا كن زراربنا لو ما أنت عرسنا أو زتوكر خوني من البات فلما جن نباستر تمسكن سيوم زي تفلت و زعبون دحربايتا وحابريتا زي بالكم ترى خينو حتصير دحربايتا وحابريتا كقرب لكم يا باستر تمسكن سيوم أبشحن تشعت ميتين تسعانيو أب كاثوليكاوي تحدث بيت خريستيان أسمرا أب نسعد ميو نقيتا خناي كروستوس كمنا جل مدحانيون قويتو انجيروس تقبلو أب توانتي فولينا يتحدثون من منفس قدس من غاح بمنبار دما أبي واتو فولي منفساوي صناعتن قناعتن سلاز حضرو بريديت أملاخ أب حتصير جزيو قال أملاخ بمردا منفس قدسن كعين سعبون كجلجل جميرو كابشان تشعت ميتين تسعان حدا كسابشان تشعت ميتين تسعان شوعت نبزنا برق واندما أبس مرة أبنايت محارو حبرت أبيات الكريستيانات بزتفعل من قدي ملوء جزء بمحاب كجلجلهم كله أبشان تشعت ميتين تسعان شو منتندما نب حبرات من قصات أمريكا ودهر مخادو أب لوس أنجلوس مالت كاليفورنيا بدقف منفس قدس محبر إل شاداي بيت كريستيان بمتكالكم قواسا محبر كوينو نيل علي إسرع عمتات أجلجليو كابكل تشحن إسران حال جميرو دما بمرحنة منفس قدوس إل شاداي حواريوي تلقو بزبل أغلقلوت نقويتانان محبرون أم مقلقال إركابالو حدا كابتي أبزا أغلقلوت مالت منستري كابزو وحبو أغلقلوتات دما إل شاداي بيت تمرتي متحف قدوسيو إذا بيت تمرتزي أبستفل عليه كورنعات عالم نزركبو قدوسان أحوات بوقعات دك مزامرت قويتانان بدحنان يسوس كريستوس كيركا نمعدا بدرجة سيرتيفيكيت نحر عامتكم أون درجة دبلومان خلت عامل زخي تمرتاتا محابي زركب كمزي قلت تصنحو ميلو على سلاسان حموشتن عامت تمكرو أبقربلوت عليك بدعم زقرمي እግዚአብሔር بحق خمي ردي كزي زقرم مالتي كندزي زأكل عامتات وممكن كان እግዚአብሔር مقلقال قلي لا يكون እግዚአብሔር زرود أسبت رحيم نزي قبرو زخلمو بحق قويتا سلخا أزي مسكنو نأخون እግዚአብሔር أزي باركا خبز نلعن እግዚአብሔር كتغرغلو خبز حنا نصبه اسكا أبز مጨረሽታ خمز تقاسكو أبز وانزي أب تمرت ونتنطفالخا استفرالي منفساوي تمرتاتن كمون أمنتي كلنتناوي ملؤ زخونه هيوت نخنبرو معالتا هيوتمون بخمي أن زعمسله ملؤ زخونه بمردا خمالالس خمزلهم زقبر حدا ناي تمرتي أقول كم زلخا سميع اللخمو اسكا بزعبو قال حتى أرزبال حبريتا يبكانا كمون حنتي حداش متحف أبزوان زحتيمكا إግዚአብሔር قالت بالمتحف حتيمكا لخا بزعباون حتى أرزبال حبريتا يبكانا نابتي مدبنا انتنا حلف دسم بلن رايتي دعوي بتعمي زمسجن
لعل كل نجزي كمسكدو يفتو تي አገልግሎት ጸዊዑ ኣብቲ ዝሃበኒ ዘመንን ዓመታትን ድማ ንዑ ከገልግሎ ዓቅሚ ዝሃበኒ ደገፍ ዝኾነኒ ብርታዕ ዝኾነኒ ኣምላክ ከመስግኖ ይፈቱ ካባይ ዝኾነ ወል ሓደ ነገር የለን እቲ ዘለኹ ብጸጋ ኣምላኺ ዘለኹ ከም ዝበለ ሃርያ ጳውሎስ ካብ ጸጉ ዝተለዓለኤ ንኣምላኽ ውን ከገልግሎ ክኢለ ዘለኹ ከም ዝበልካዮ ነዊሕ ናይ አገልግሎት ዘመን ዳርጋ ኮይንሎ እጂ ተመሊሰ እቲ ህይወቴን አገልግሎቴን ክሪኦ ከለኹ ገና ተሕቲ ዕድመ ቲኔጀር ከለኹ ናብ ጎይታ መጽ ሽዑ እውን ኣብ ዝሓፀረ እዋን አገልግሎት ጀሚረ ክሳብ ሕጂ ድማ ብረድኤት ኣምላክ ከገልግል ክኢለ ኣለኹ ብፍላይ ኣብዚ ኣብ ኣሜሪካ ኣብ ዝጸናሕ ኩሉ ነዊሕ ዘመናት ንልዕሊ 20 ዓመት ከም ጓሳ ማሕበር ኮይነ ከገልግል ጸኒሐ መስኡውን ዳርጋ ተንቀሳቀሰ አገልጋሊ እውን ኒረኤ ከም መበገሲ ቦታ እትዝነበርኩ ኣብ ሎስ አንጀለስ ካሊፎርኒያ ንነዊሕ ዓመት ጸኒሐ ግን ካብኡና ተወገስኩ ኣብ ብዙሕ ክፍለ ዓለም ወንጌል ክሰብኽን ቃል እግዚአብሔር ከብጽሕን ከገልግልን ኣብ ዝተፈላለዩ ቤተክርስቲያናት ጸኒሐ ኣለኹ ኣብዚ ዝሓለፈ 4 ዓመት ግን ሙሉእ ብሙሉእ ኣብ ኤልሻዳይ አፖስቶሊክ ሚሽን ዝብል ሚኒስትሪ ርእሱ ዝኻለ ሚኒስትሪ ብመምስራት ናይ ተንቀሳቀሰ አገልጋልን እንደገና ድማ ኣብ ትምህርቲ መጽሐፍ ቅዱስ ድማ ሙሉእ ጊዜ ሂባውን ኣብ ምምሃር ንኣመንቲ ድማ ነተተጸውዑ ጽዋዓ ብቁዓት ኮይኖም ምእንታን ከግለጹሲ ነቶም ቅዱሳን በቃል እግዚአብሔር ኣብ ምዕጣቅ ዝነጥፍ ናይ ኦንላይን ባይብል ስኩል ቤት ትምህርቲ የገልግል ኣለኹ ንዝሓለፈ 4 ዓመት ስለዚ ኣብ ተፈላለየ ክፍለ ዓለማት ኮይኖም ድማ ድሮ 4 ዙርያታት ምሄርና ኣለና ኣብዚ ውሽጢ 4 ዓመት በርከቲ ናይ መጽሐፍ ቅዱስ ቤት ትምህርቲ ናይ 1 ዓመት ናይ ሰርቲፊኬት ናይ መጽሐፍ ቅዱስ ትምህርቲ እዩ ተቀዳማይ ደረጃ ስለዚ በአፍሪካ ማእከላይ ምብራቅ ኣብ ሃገራት ዓረብ ኣብ እስራኤል ኣብ አውሮፓ ኣብ አውስትራሊያ ኣብ ካናዳ ኣብ አሜሪካ ኣብ እስያ ብዙሓት ተማሃሮ ኣብዚ 4 ዙርያታት ልዕሊ 1,000 ተማሃሮ ምሄርና ኣለና ስለዚ ተዝርጋሕዩ ኣዝዩ ዓብዩ ብዙሓት ኣመንቲ መጽኦም እዮም ድማ ኣብቲ ቤት ትምህርቲ ዝዕጠቁ ዝመሃሩ ዘለው ኣብ ዓመት ሓደ ጊዜና ንምዝግብ እቲ ናይ ምዝገባ ጊዜ ምስተወድአ ብድሕሪኡ ዝኣቱ ሰብ የለን ቶም ተመዝገቢኦም ዝመሃሩ ሕጂ ኣብ ዝቁርብ ጊዜ ቅድሚ ኣብዚ ውሽጢ 2 ሰሙን ናይ 5 ዙርያ ቀዳማይ ዓመት ዝመሃሩ 1 ተማሃሮ ምዝገባ ጀሚርና ኣለና ስለዚ ኣብ ዝመጽ ዘሎ ሰፕተምበር ድማ 5 ዙርያ ናይ 1 ዓመት ተማሃሮ ዝጅምሩ ክንቅጽል ኢና ማለት ክሳብ ኣብዚ እግዚአብሔር ረዲእና ኣሎ ንዓበየ ናሰፍሐ ተዘርጋሕዩ ኣዝዩ ዓብይ ዳርጋ ልዕሊ ካብ 100 ከተማታት ሰባት ኢና ንምህር ስለዚ እቲ ዘርጋሕዩስ ኣዝዩ ዓብዩ ብዙሓት ኣመንቲ ድማ ኣብኡ መጽኦም ህይወቶም ዝኸውን አገልግሎቶም ዝኸውን ንዘመኖም ዝኸውን ቃል እግዚአብሔር እናተመገቡን እናተዓጥቁን ነቲ ኣምላኽ ዝጸውዖም ጽዋዓ ድማ ብቁዓት ንክኾኑ ገዛእ ርእሶም እናዳለው እዮም ዝርከቡ ዘለው እቲ መጽሐፍ ዝበልካዮ ምስ ተተሓሓዘ እዩ ኣብቲ ሚኒስትሪ ካብቲ ሓደ ንገብሮ ንትናትና ወለዶን ህዝብን ብናቱ ቋንቋ መንፈሳዊ ጽሑፋት ምድላው ስለዚ ከም ትፈልጦ ኣብቲ ናትና ህዝቢ ገና ኣብ ስነ ጽሑፍ ብዙሕ ኣይኮናን ከምቲ ዝድለ ኣይኮናን ገና ሕጂ ድጅምር ዘሎ ስለዚ ብዙሕ ሪሶርስ ናይ ጽሑፋት የድልየና እዩ ሞ ካብ ቋንቋና ስለዚ ጀማሪት እትኸውን ናይ እግዚአብሔር ቃል እትብል ቀዳሚት መጽሐፍ ተጻሒፋ ወጽያላ ኣብ ዝተፈላለዩ ክፍለ ዓለም ኣብ ኣሜሪካ ኣብ ካናዳ ተዘርጋሓላ ሕጂ ብዛ ኣውሮፓ መጽእ ከለኹ ከዓ ኣብዚ ኣውሮፓ ይዘርጋሕ ኣሎ ካልእ ጽሑፋት ብዙሕ ጽሑፋት እውን ንዚ ዝመስል እናተዳለወ እዩ ብሚኒስትር ደረጃ
ብዙሕ መጽሓፍቲ እናተዳለወ እዩ ዘሎ ስለዚ ካብቲ ሓደ ናይቲ ሚኒስትሪ ኣገልግሎት ጽሑፋት እውን ምድላው ነቲ ዝመጽእ ወለዶሲ ክውኮሶ ዝኽእል መንፈሳዊ ጽሑፋት ምድላው ሓደ ኣካል ናቱ ስለ ዝኾነ እቲ መጽሓፍ እውን ተጻሒፉ ዘሎ ኦኬ በኦንላይን ክእዝዝዋን ዝደሊኸ ኣበይ ክረኽቦ ክእሉ እቲ መጽሓፍ ኣብ ዝኸድክዎ ቦታ ይዝርጋሕ እዩ ብኣካል ኦንላይን ንኽረኽብዋ ዝደልዩ ሰባት ድማ ኣብ ኣማዞን ኣላቶ ኣብ ኣማዞን ኦርደር ገይሮሞ ብቐሊል መገዲ ክበጽሖም ይኽእል ስለዚ ከምዚ ክትሰምዑ ፅናሕኩም ዝኸበርኩም ተኸታተልቲ መደብና ነዛ መጽሓፍ እዚኣ ብቐሊሉ ካብ ኣማዞን ኦርደር ክትገብርዋ ከም እትኽእሉ እዚ ኣጋጣሚ ኣነ ደጊሙ ከተሓሳስበኩም ደሊ ኣንብቡ ኢኹም እቲ ዘንብብ ሕብረተሰብ ዝልወጥ ኩሉ ግዜ ዘይነንብብ እንተኮይና ብዙሕ ነገር ኢና ንጉዳእ ስለዚ ከምዚ ዝኣመሰለ ፍረ ክንረክብ ከለና እንጢፍና ክንምገቦ ኣዝዩ ኣገዳሲ እዩ ማለት እዩ እግዚኣብሔር ባረካ ንዓኻ ከዓ ጓዕ ሓጎሰካውን በዚ ኣጋጣሚ ዓብዪ ዝኾነ እዮን ዓብዪ ዝኾነ ኣበርክቶን እዩ ንማሕበር ኣምላኽ እውን እሞ ስለዚ ኣዝና ደስ ይብለና ማለት እዩ እሞ ናብቲ ዝስዕብ መደብና ክንሓልፍ ሎሚ ክሪኦ ደልየ ዘለኹ ምስ ቃል ኣምላኽ ዝተሓሓዝ ማለት እዩ ኣብዚ እዋን እዚ ብፍላይ ሓደ ካብቲ ኣዝዩ ተጎሲዩ ዘሎ ቃል ኣምላኽ ብምምጋብ ቃል ኣምላኽ ብምምላእ ዝርከብ መንፈሳዊ በረኸት ንቃል ኣምላኽ ቀዳምነት ቦታ ናይ ዘይምሃብ ኣብ ካልእ ነገራት ጥራሕ ምትኳር ብብዝሒ ኣብዚ ግዜ እዚ ይረአ ኣሎ እሞ እስከ ኣገዳስነት ቃል ኣምላኽ ኣብ ሂወት ኣመንቲ ብልክዕ እንታይ እዩ ንቃል ኣምላኽ ክትክእ ዝኽእል ካልእ ነገራት ኣሎ ድዩ ብኸመይና ኣገዳስነት ቃል ኣምላኽ ክንርድኦ ንኽእል ዝብል እንታይ ዝብል መልሲ ክትህበና ትኽእል ብዛዕባ እዚ ጉዳይ እዚ ኣራይ ጽቡቕ እዚ ኣዝዩ ኣገዳስን ዋና ዝኾነ መሰረታዊ ዝኾነ ሕቶ ከነልዕሎ ዝግባአና እዩ ኣብ ዝኾነ ይኹን እዋን ብርከ ነፍሲ ወከፍ ኣማኒ ሂወቱ ክስርተሉ ዝግባእ ነገር እንተሎ ኣብ ቃል ኣምላኽ ልክዕ ቤት ክስራሕ ከሎ መሰረት ከም ተንጽፍ እሞ ኣብ ጥዑይ መሰረት ዝተሰረተ ቤት ድማ ጽንዓት ከም ዝህልዎ ቀጻልነት ከም ዝህልዎ ድልዳሌ ከም ዝህልዎ ኣብ ጽኑዕ መሰረት ዘይተሰረተ ድማ በቲ ዝመጽእ ተፈላለየ ንፋሳትን ዝናባትን ድማ ቀልጢፉ ክቆውም ከም ዘይክእል ሂወት ናይ ኣመንቲ እውን ልክዕ ከምኡ እዩ ስለዚ እቲ ዋና ናይ ኣመንቲ ናይ ሂወቶም ናይ ናብርኦም ናይ ኣገልግሎቶም መሰረት ክኸውን ዘለዎ ነገር ናይ እግዚኣብሔር ቃል ስለዚ ኣብ መጽሓፍ ቅዱስ ብተደጋጋሚ መገዲ ሂወት ናይ ኣመንቲ ኣብ ቃል እግዚኣብሔር ክስረት ከም ዘለዎ ቅዱሳት ጽሑፋት ይምህሩና እዮም ንኣብነት ጎይታ ኢየሱስ ክርስቶስ ኣብ ወንጌል ማቴዎስ 4 ምዕራፍ ቁጽር 4 ክዛረብ ከሎ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን ይብል ስለዚ ሰብ ኣብዚ ምድሪ እዚ ክነብር እንድሕር ኮይኑ ካብ ኣፍ ኣምላኽ ብዝወፅእ ኩሉ ቃል እዩ ዝብል ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ ዝብል ልክዕ ከምዚ ሰውነትናን ኣካልናን መዓልታዊ ምግቢ ዘድልዮ ቁርሲ ዘድልዮ ምሳሓ ዘድልዮ ድራር ዘድልዮ ንምንታይ ሓይሊ ክንረክብ ተኮይንና ብርታዕ ክንረክብ ተኮይንና ጥዕናና ክሕሎ እንተኮይኑ ካብኡ ብዝተረፈ እውን ብሂወት ክንቅፅል እንድሕር ኮይንናሲ ብቐፃሊ እዩ ምግቢ ዘድልየና ነቲ መንፈሳዊ ሂወትና ድማ መንፈሳዊ ምግቢ የድልዮ ናይ መንፈሳዊ ሂወትና ምግቢ ድማ ቃል እግዚኣብሔር ስለዚ ኣብ ሂወት ኣመንቲ ኣገዳስነት ቃል ኣምላኽ ኣዝዩ ዝዓበየ ቦታ ይክሕዝ ዝግብኦ ንምንታይ ንቃል እግዚኣብሔር ኣብ ሂወት ኣመንቲ ክትክእ ዝኽእል ወላ ሓደ ዓይነት ነገር ስለዘየለ ንቃል ኣምላኽ ኣብ ሂወትና ክትክኦ ዝኽእል ወላ ሓደ ነገር የለን ስለዚ ልብና ኩሉ ግዜ ንቃል እግዚኣብሔር ንምንባብ ቃል እግዚኣብሔር ንምስማዕ ቃል እግዚአብሔር ንምምሃር በቲ ቃል እግዚአብሔር እውን ክንነብር ኢልና ኣብ ህይወትና ናይ ህይወትና መምርሒ ጌርና ነቲ ቃል ኣምላኽ ብእሙእታውን ብእሙፃን ከም ቀዳማይ ዕዮ ገዛና ጌርና ኢና ኣብ ህይወትና ክንሕዞ ዝግባአና ንቃል ኣምላኽ እንድሕር ጓሲናዮ ኣብ ህይወትና ሰፈርን ቦታን
እንተዘይብና በኻል ኣዘራርባስ ንኣምላኽ ዝኸውን ሰፈራ ብህይወትና የለን ማለት እዩ ብዓቢኡ ንእግዚአብሔር እንፈልጠሉ መገዲ ነቲ ነምልኾ ኣምላኽ ነገልግሎ ኣምላኽ ንስዕቦ ኣምላኽ እኮ እንፈልጠሉ ምስኡ ዘፋልጠና መገዲ እኮ ናይ እግዚአብሔር ቃል ስለዚ መጽሓፍ ቅዱስ ኣብ ወሲኽ ዝዛረብ ከሎ ንእግዚአብሔር ንፍለጦ ክንፈልጦ ድማ ንስዓቦ እዩ ንእግዚአብሔር ትፈልጠሉ መገዲ እኮ ቃል እግዚአብሔር እንድሕር ዘይፈሊጥናዮ ዝዓበየ ቦታ ድማ ኣብ ህይወትና ተዘይሂብናዮ ነቲ ነምልኾ ኣምላኽ እውን ከም ዝግባእ ኣይንፈልጦን ኢና ስለዚ ቃል እግዚአብሔር ኣብ ህይወትና ዝዓበየ ቦታ እዩ ክሕዝ ዘለዎ ብኡኡ ድማ ክንነብር ኣለና ብኻልእ ድኾነ ይኹን ነገራት ክንትክኦ ኣይግባአናን እዩ ቃል እግዚአብሔር ኣብ ህይወት ኣመንቲ ዝትክእ ወላ ሓደ ስለ ዘየለ ቃል እግዚአብሔር ናይ ህይወት መምርሒ ቃል እግዚአብሔር ናይ ህይወት ኮምፓስ ስለዚ ቃል እግዚአብሔር እንድሕር ዘይብልና ካበይ ተበጊስና ናበይ ከም ንኸይድ እውን ኣይንፈልጥን ኢና ልክዕ ኮምፓስ ከም ዘይብላ መርከብ ኣብ ማእከል ባሕሪ ዳይሬክሽና ዝጠፍኣ መስቁ ኢላ ኮለል ትብል ናብቲ ክትበፅሓሉ ዝግባኣ ቦታ ብትኽክል ሰዓትን ብትኽክል እዋንን ዘይትበፅሕ ህይወት ሰብ ድማ ልክዕ ከምኡ እዩ ዝኸውን ኣብ ዓብይ ምድንጋር ኣብ ዓብይ ኮንፊዥን እዩ ዝነብር ቃል እግዚአብሔር ኣብ ህይወቱ እንተ ዘየለ ስለዚ ንቃል ኣምላኽ ዘለና ልቢ ንቃል ኣምላኽ ዘለና ጽማኣት ንቃል ኣምላኽ ዘለና ፍቕሪ ንቃል ኣምላኽ ዘለና ሸውሃት ኣዝዩ ልዑል ክኸውን እዩ ዝግብኦ ኢለ እየ ዝኣምን ወይታ ባረኽካ ናይ ብሓቂ እቲ ንቃል ኣምላኽ ከም ክትብሎ ፅንሕካ ክትክእ ዝኽእል ዝኾነ ይኹን ነገር የለን እቲ ቃሉ እዩ እቲ መሰረት እቲ ምንጪ ስለዚ ናብ ቃሉ ኢና ክንምለስ ዘለና ግን ኣብ ህዝቢ ኣምላኽ ብዙሕ ለውጢ እንዲና ንርኢ ዘለና ኣብዚ ቀረባ ዓመታት ብፍላይ ዋላ ብሓፂር ኣብነት ኣብ ቤተ ክርስቲያን ኣብነት ኮንፈረንስ ይግበር እሞ እቲ ኣገልጋሊ ነቢ እንተደኣ ተባሂሉ ዝመፅእ ሰብን መምህር ተባሂሉ እንተደኣ ኮይኑ ተነጊሩ ድማ ዝመፅእ ሰብን ትፍልልይ ትሪኢኻ ነቢ እንተተባሂሉ ዋላ 5 ዓመት ጠፊኡ ዝነበረ ሰብ ኢና ቤተ ክርስቲያን ክመፅእ ዝጀምር ነታ ኮንፈረንስ ክሳተፍ ኢሉ ማለት እዩ ካልእ ሰብ እውን ከምኡ ኣብ ቤተ ክርስቲያን ብዙሕ ዘይትሪኦ ክመፅእ እውን ትሪኦ ሕጂ እቲ ኣተሓሳስባና ኣብቲ ቃል ኣምላኽ ዘለና ርድኢት ከም ህዝቢ ኣምላኽ ናይ ብሓቂ እንታይ እቲ ክኸውን ዝግብኦን እንታይ እዩ ከቲ ዝኸውን ዘሎ ስለምንታይ ኢና ከምዚ ንኸውን ዘለና ንምንታይ ነቲ ቃል ኣምላኽ እቲ ዝግብኦ ቦታስ ክንህቦ ዘይንኽእል ዘለና ስለምንታይ እቲ ቃል ኣምላኽ ካልኣይ ዝኸውን ዘሎ በዚ እንታይ ክትብለና ትኽእል ምክንያቱ እዚ እዋን እዚ ብጣዕሚ ሓደገኛ ዝኾነ እዋን እዩ ኦንላይን ድዩ ብዙሕ መንገዲ ዝተፈላለየ ነገራት ዝዝረበሉ ዝዝርግሓሉ ግዜ እዩ ቃል ኣምላኽ ተዘይብልካ ነቲ ሓቂ ካብቲ ሓሰት እውን ክትፈልይ ትኽእል ከምቲ ክትብሎ ፀንሕካስ እቲ ቃል እዩ ትሰርስ እቲ ሓቂ እቲ ምንጪ ናይ ኩሉ ፅቡቕን ሕማቕን መለክዒ ንእግዚአብሔር መን ምዃኑ ንፈልጠሉስ እሱ እቲ ቃል እዩ ሕጂ ኣብዚ ምናልባት እስከ ፅቐይትካ ንህዝቢ ኣምላኽ እቲ ቃል ኣምላኽ ኣብ ህይወትና ክህልዎ ዝግብኦ ተራ ንባዕሉ ትንቢት ክትኮ ክእል እዩ ቃል ኣምላኽ ንኣብነት ኣብዚ እውን ምናልባት ዘለወካ ሓሳብ ይህሉ ኸውን ኢለ ሓስብ ማለት እዩ ያ ከም ተቐዲምና ጠቐስክዎ ንቃል ኣምላኽ ክትክእ ዝኽእል ዝኾነ ይኹን ዓይነት መንፈሳዊ ውህበት የለን ቃል እግዚአብሔር ንዘለዓለም ኣብ ሰማይ ፀኒዑ ኣሎ እዩ ዝብል ጎይታ ኢየሱስ ክርስቶስ ክዛረብ ከሎ እውን ካብ ቃለይ ሓንቲ ነቑጣ ካብ ትሓልፍ ሰማይን ምድርን ክሓልፍ ይቐልል እዩ እግዚአብሔር ኣዝዩ ዘኽበሮ ነገር እንተሎ ቃል እዩ ንቃልካሲ ሓለፋ ስምካ ይዕብይካዮ ይብል ከም ቃሉ ገይሩ እግዚአብሔር ዘኽብሮ ነገር ወላ ሓደ ነገር የለን ስለዚ እግዚአብሔር እውን ንኣመንቲ ድዛረበሉ እቲ ዝዓበየ መገዲ እኮ ቃል እዩ እግዚአብሔር እኮ እቲ ዝዓበየ መገዲ ንኣመንቲ ዝዛረበሉ እንተሎ ብቃሉ ገይሩ እዩ እግዚአብሔር ዝዛረበካ እቲ ናይ ዕብራውያን ፀሓፊ ኣብ ዕብራውያን ቀዳማይ ምዕራፍ ክዛረብ ከሎ እኮ ቀደም ነቦታትና ብዙሕ ሰዓን ብብዙሕ መገድን ገይሩ ብነቢያት ምስ ተዛረቦም ይብል ኣበይ ኣብ ብሉይ ኪዳን ቀደም ነቦታትና ክብል ከሎ እንቶም ናይ ብሉይ ኪዳን ሰባት ይዛረብ ዘሎ ብዙሕ ሰዓን ብብዙሕ መገድን ገይሩ ብነቢያት ተዛሪቦም ንዓና ማለት እንቶም ናይ ሓድሽ ኪዳን ሰባት ኣብዚ መወዳእታ ዘመን ንዘርከብና ግን በቲ ወራሲ ኩሉ ዝገበሮ ወዱ ኢየሱስ ክርስቶስ ገይሩ ተዛረበና እዩ ስለዚ እግዚአብሔር እንቶም ናይ ሓድሽ ኪዳን ኣመንቲ ዝዛረቦም
ብቃሉ ገይሩ እዩ ዝዛረቦ እቲ ዝዓበየ እግዚኣብሔር ዝዛረበሉ መገዲ ከማን ቃል እዩ ስለዚ ድምፁ ክንሰምዕ እንድሕር ደሊና እኮ ኣብቲ ቃል ኣምላኽሲ መልእኽቲ ኣሎ ናይ ህይወት መምርሒ ኣሎ እግዚአብሔርስ ብትንቢት ጥራይ አይኮነን ዝዛረብ እግዚአብሔር ብሕልሚ ጥራይ አይኮነን ዝዛረብ እግዚአብሔር ብራእይ ጥራይ አይኮነን ዝዛረብ ዝዓበየ መገዲ ከማን ዝዛረበሉ ናብ ሓሳቡ ናብ ዕላምኡ ናብ ፍቃዱ እናኣትወሉ ናብቲ ተወለድናሉን ተፈጥረናሉን ዕላማ ክንበፅሕ ዝገብረና እኮ እቲ ናይ ቃል እግዚአብሔር መምርሒ እዩ ስለዚ እግዚአብሔር ብገለ መንፈሳዊ ህያባት ጥራይ ገይሩ ከም ዝዛረበና ከም ዝመርሓና ጌርና ጥራይ ኣይኮናን ክንሓስብ ዝግባአና ልዕሊ ኩሉ ድማ ነቲ ድምፅታት እውን ካብ ኣምላኽ ድዩ ካብ ኣምላኽ ኣይኮነን ካብ ስጋ ድዩ ወይስ ካብ ስጋ ኣይኮነን ክንፈልየሉ እንኽእል መፍለይ ከማን ቃል ኣምላኽ እንተሊና ጥራይ ንዝኾነ ንሰምዖ ድምፅታት እኮ ክንፈልየሉ ንኽእል እኮ ናይ እግዚኣብሔር ቃል ኣብ ኢድና ተሊና እዩ ንምንታይ ቃል እግዚኣብሔር መንፈሳዊ መንፊት እዩ እግዚአብሔር ንኤርምያስ ኣብ ምዕራፍ 23 ክዛረቦ ከሎ እንታይ ኢልዎ እኽልን ሓሰርንሲ እንታይ ዘራክባ ኣለዎ ኢልዎ እግዚአብሔር ንቃሉ ከም እኽሊ ክምስሎ ከሎ እንትኻለ ከም ሓሰር እዩ መሲልዎ ስለዚ እኽልን ሓሰርን ክንፈልየሉ ንኽእል ከማን መንፈሳዊ መንፊት ኣብ እዳውና ቃል እግዚአብሔር እንተሊና እዩ ኣብኡ ብትምዕራፍ እቲ ከምኡ እዩ ዝብሎ ኣብ ቃሉ ክርኢ ክሰምዕን ኣብ ምክሪ እግዚአብሔር ዝወዓለ መን እዩ ዝብል ቃሉ ክርእን ክሰምዕን ኣብ ምክሪ እግዚአብሔር ዝወዓለ መን ይብል ኣብ ምክረይ ውዒሎም ነይሮም እንተትኾኑ ድማ ንህዝበይ ቃለይ መነገርዎ ነይሮም እሞ ካብ ክፉእ መገዱ ምተመልሰ ነይሩ ይብል ስለዚ ንሰብ ካብ ክፉእ መገዱ ዝመልሶ እግዚአብሔር ቃል ስለዚ ብዝኾነ ይኹን መገዲ መንፈሳዊ ህያባት ንቃል እግዚአብሔር ኣይትክእል መንፈሳዊ ህያባት ኣብ ቤተ ክርስቲያን ኣዝዩ ኣገዳሲ እኳ እንተኾነ በቲ ትክክል መገዱ ክንጥቀመሉ እንከለና እግዚአብሔር ብክርስቶስ ኢየሱስ ገይሩ ናይ ትንሳኤ በረከት ነታ ማሕበር ዝሸለማ መንፈሳዊ ህያባት እኳ እንተለው ነቶም መንፈሳዊ ህያባት እውን ብትክክል ናቶም ተጠቀምቲ ክንከውን እንኽእል ምልኣት ፍልጠት ቃል ኣምላኽ ተሊና ጥራይ ምልኣት ፍልጠት ቃል ኣምላኽ እንተዘይብልና በቲ ንጥቅምና ዝተዋሃበ መንፈሳዊ ህያባት ኣይከንህነፅን ኢና ኳዳ ብኣንፃሩ ብዝተጋገየ መገዲ ክንጥቀመሎም ንኽእል ኢና ስለዚ ብዝኾነ ይኹን መለክዒ ንቃል እግዚአብሔር ኣብ ህይወት ኣመንቲ ወይ ኣብ ህይወት ቤተክርስትያን ክትክእ ዝኽእል የለን ንቃል እግዚአብሔር ዝዓበየ ልቢ ኣብ ህይወትና እንተሊና ድማ እቲ ዝዓበየ መገዲ እግዚአብሔር ዝዛረበና ብቃሉ ንኣብነት ኣብ ሓደ ጉባኤ እግዚአብሔር ብቃሉ ክዛረብ ከሎ ንነፍሲ ወከፍ እቲ ሰማዓይ ኣብቲ ጉባኤ ዘለዎ ንልቡ ይዛረቦ እዩ መልእኽቲ ኣለዎ ሓንቲ ትንቢት ተመፅያ ግን ንሓደ ሰብ ጥራይ እትፍልልዩ ራይ ሓንቲ ትንቢት ንሓደ ሰብ እያ እቲ ቃል ምስ መፀ ግን ንነፍሲ ወከፍ ሰብ ብዝተፈላለየ መገዲ እግዚአብሔር ንልቡ ዝዛረቦ ስለዚ እግዚአብሔር ብቃሉ ከምዘይ ይዛረብ ዓይነት ጌርና ክንሓስብ የብልናን ብካልእ መገዲ ጥራይ ዝዛረበና ኢልና ክንፅበ ኣይግባአናን እዩ ብዝዓበየ መገዲ ከማን እግዚአብሔር ዝዛረበሉ እንተሎ ብቃሉ እዩ ንዚ ሐዋርያ ጴጥሮስ ኣዝዩ ዝፀንዐ ቃል ትንቢት ኣለና ኣሜን ብሓቂ እግዚአብሔር ዝተመስገነ ይኹን ናብታ ትቕፅል ሕቶ ሓለፈ ተኸለይቲ ምስኣት ተሓዝያ ብርግፅ እቲ ቃል ክንብል ፀኒሕና እቲ ቃል እውን ብርግፅ ንበይኑ እኹል ኣይኮነን ተደኣ ነቲ ቃል ዝቕበል ልቢ ወይ ትግራት ሕጂ እቲ ዝመሃር ልቢ ሓደ ኣማንኸ ዝመሃር ልቢ ብኸመይ ክሕዝ ይኽእል እቲ ልብናሲ ብኸመይና ነቲ ቃል ኣምላኽ ኣብ ልብና ክዝራእ ንቃል ኣምላኽ ዝምችእ ልቢ ብኸመይ ዝህልወና እዚ ኣገዳሲ ነጥቢ እዩ ኣብ ህይወት ኣመንቲ መንፈሳዊ ዕቤት ለውጥን ክመፅእ እንተኮይኑ እቲ ኣቀዲሙ ዝመፅእ ነገር ዝመሃር ልቢ እንተሊና እዩ ንቃል እግዚአብሔር ዝሰምዕ ዘቅልብ ልቢ እንድሕር ኣሊና እዩ ናይ እግዚአብሔር ሓሳብ ናይ እግዚአብሔር ፍቃድ ናይ እግዚአብሔር ምኽሪ ኣብ ህይወትና እናተገልፀ ዝኸይድ እግዚአብሔር ንዝፀውዖም ዘበሉ ሰባት ኣብ መፅሓፍ ቅዱስ እንድሕር
رئينايوم اتي نابت حسابون مخرون زعتوا المقدس زمهار لبس لزنبر نابنت إسياس انت رئينايو ابتمي إسياس معرف 5 قصر 4 انت رئينا ندخم بقال جيري مسألنا عما انت هنكفلت سي اجزيابير ناي مهورات اللسان هابني نمنتا ايو اجزيابير ني إسياس ندخم بقال جيرو مسألنا عما انت هنكفلت سي ناي مهورات اللسان هيبوو داريلنا اتمرست حتي لي نقرناي ابصص صباح ينق كم تمحارو كسمعسي نئذني ينقحو እግዚአብሔር እዝነይ ከፈተለይ አነውን አይ አበኮን አይድ ሓርሓርኩን ሚስጢሩ ከም ተመሃራይ ክሰምዕ ንእዝነይ ኣብ ፀጽባሕ የንቁሕ ናይ ተመሃራይ ልብን ናይ ተመሃራይ መንፈስን እንተሊና ኩሉ ግዜ ካብ እግዚአብሔር እንመሃሮ ነገር አለ ንሕና ገና ንመንፈሳዊ ናይ እግዚአብሔር ነገር ከምዘይ ወዳአና ይኹን ርዳእ ክንከላለን ጀመርቲና ስለዚህ ናይ አምላኽ ህይወት ኣብ ህይወት ዘመንካ ኩሉ ኢኻ እናተመሃርካ የትሪ ኣብ ህይወት ዘመንካ ኩሉ ከይትካ እውን ኣይትውድኦን ኢኻ ግን ተመሃራይ ልቢ እንድሕር ኣሊና ግን ኣብ ፀጽባሕ ካብ እግዚአብሔር እንመሃሮ ነገር ኣሎ ንዓና ኮይና ንኻልኦት ንበረከት ምክንያት ክንከውን እንድሕር ኮይና ኩሉ ሻዕ ናይ ተመሃራይ ልቢ ክልወና ክኽእል ኣሎ ብዙሕ ነገር ከም ዝፈለጥና ነገራት ከም ዝወዳእናዮም እንድሕር ንሓስብ ኮይና ግን ዕብየትና ቀጻልነት የብሉ ኤርምያስ ንኣብነት ተርኢና ኣብ ትንቢት ኤርምያስ ምዕራፍ 15 ቁፅሪ 16 እቲ ልቡ ንቃል እግዚአብሔር ከመይ ከም ዝነበረ ክነግረና ከሎ እግዚአብሔር ጎይታ ሰራዊት ኢሉ ንቃልካ ምስ ረኸብክዎ በላዕኹ ብስምካ ተሰሚዐ እሞ ሓጎሰን ፍስሓ ልብን ኮነኒ እግዚአብሔር ፀውዖ ብሰባት ንቃል አምላኽ ዝነበሮም ልብ ተርኢና በጣም ኣዝዩ ዓብዩ ንቃልካ ምስ ረኸብክዎ በላዕኹ ስለዚ ሸውሃትና ንቃል አምላኽ ኣዝዩ ዓብ ክኸውን ኣሎ ንቃል አምላኽ ሸውሃት ተዘይብልና ክንዓብይ ኣይንኽእልን ኢና መንፈሳዊ ሸውሃት ድማ ናይ መንፈሳዊ ጥዕና ምልክት ሰብ ንድሕር ጥዕና ክጎድል ጀሚሩ ሸውሃቱ እዩ ድዕፆ ነቲ ዝፈትዎ ዝነበረ ምግቢ ከማን ክፀልኦ ይጅምር ወይ ንኽበልዖ ዓቕመሰን ሰብ ጥዕና እንተልይዎ ግን ሸውሃቱ እዩ ጥዑይ ዝኸውን ንምምጋብ ዓቕሚ ኣለዎ ስለዚ ቃል እግዚኣብሔር ንክንምገብ ንክንመሃር ንክንንብብ ንክንሰምዕ ምስ ቃል እግዚኣብሔር ሕብረት ክንገብር ሸውሃት እንተዘይብልና መንፈሳዊ ጥዕናና ቸክ ክንገብሮ ይግባአና እዩ ንዚ ኤርምያስ ንቃልካ ምስ ረኸብክዎ በላዕኽዎ بسمك تسمي إما حاجوسن في السالب بنكوينني ناتو وصيد حجوس هيوت كمرة جل حاجوس نايك الأملاك وصيد سلام نايك الأملاك وصيد نمنتا يتزن برنا سلام تفيو هيوتنا كمان كمريئهم كلام نمنتا يتزن برنا دستا تفيو دستا سلام ناي جنزب وصيد هيكونن ناي نبرت وصيد هيكونن ناي تحسته وصيد هيكونن زتفعل عليه نجارات ኣብ ህይወትና ስለ ዘጥረና ኣይኮናን ደስታን ሰላምን ኣብ ህይወትና ዝመጽእ እንታይ ዳ ምስቃሉ ዘለና ሕብረትን ሓድነትን እዩ ኣብ ህይወትና ደስታን ሰላምን ናይ እግዚአብሔር ከነስተማቀር ዝገብረን ንስቄል ነብስቄል ወንተርኢናዮ እግዚአብሔር ኣብ ተቀዳማይ ምዕራፍ ካልኣይ ምዕራፍ ናቱ ክብር ምስ ገለጸሉ ብቀጥታ ኣብ ሳልሳይ ምዕራፍ ክጅምር ከሎ ካብ 1 ክሳብ 3 ተርኢናዮ ኣታወድሰብ ንዛ ጠቅልልቲ መጽሓፍ ብልዓያ እዩ ንኸብድኻ ድማ በዚ ጥቕልል መጽሓፍ ጌርካ ኣጽጉቦ ኢሉ ስለዚ ንዓና ኮይና ንኻልኦት ክንከውን እንድሕር ኮይና ነቲ ህያው ቃል ኣምላኽ ክንምገብ ዓብ ሸውሃት ዓብ ጽምዓት ዓብ ልቢ ዓብ ዝመሃር መንፈስ ክህልወና ክኽእል ኣለዎ ኢለ ዝሓስብ ክብርን ኣምላኽ ብጣዕሚ ብዙሕ ነገር ተማሂረ ኣለኹ ብግለይ ከምኡውን ተኸታተልቲ ብዙሕ ትመሃሩ ከም ዘለኹም ርግፀኛ እዚ ከዓ ብሓቂ ኣብ ሂወትና ነዚ ክንሰምዖ ፀናሕና ከነተግብሮ በዚ ሰማዕናዮ ድማ ገዛርስና እናፈተሽና ምክንያቱ ቃል ኣምላኽ እንታይ ይብል ቃል ስምስቶም ሰማዕቲ ብእምነት ስለዚ ሓበረስ እንታይ ይብለና ኣይጠቕሞምን ብለና ኣብ ዕብራውያን ክዛረብ ከሎ ሕጂ እቲ ምስማዕ ብጣዕሚ ኣገዳሲ እዩ
نتنسمعون زلنا خنبرو البو هيوتنا خنفتش بطعم مسرتاوي مخنياتو زي بحالنا تصنحه انت رأى هيوتنا خنقبرو جميرنا برقص هيوتنا زلوط يأمني مالتي እግዚአብሔር ተመስገን ይሁን ናብታ ሳልሰይትና ይሞዳታን ሆቶ ሐልፊና ዶዘይ بالمنفساዊ ዕቤት ሕጂ ዛባ ገዳስነት ቃላም ላኽሪና ለና ከምኡን ክፉት ዝኾነ ልቢ ነቲ ቃል መቀባል ማለት እዩ ከም ዘድሊ መሞዳታ ግን እዚ ኸኸነይ ቀጻልነት ክህልዎ ዘሎ ምክንያቱ ምስተወሰነ ግዜ ቃላም ላከተንብብ ምስተወሰነ ግዜ ልብኻ ፊትካ ምጓዓዝ ካሊ ግን ዶዘይ بالمنفساዊ ዕቤት ወሕዚ ዘሎ ዘይቋርጽ بخمي يزخرج زخل زيت مستيرك أو نسمعنا موداتاس كتصالنا تزيب لخا ملو أيقون مالتي سكاب زبزع بعض خن تكتب لنا تخيل باستر هراي صبوا بزعبا دوزي بالمنفساوي عديت كان الزارب كدنا أزيو وانا أقداسي نجاري نمنتاي بزح جزية سبات جمرتي نامبر ودعتي كنا تزعبي بدهو أبي ودما دخونا نجر ناخد جمهوري كنا ناخد ودعي جيت مليسنا هيوتنا نبعلنا انترئنايو ناوجيت أخن مسخلنا زنبرنا منفساوي سماعات منفساوي تجهات منفساوي فقري زنبرن دحار أننا ناس أنحنا عمتاتنا حلفة خيب كله برقص هيوتنا هنرئيهم كلنا إن عبنا لنا نخيد زلنا نوسخنا لنا نخيد زلنا ويدما أبحال بوتات أتقون بلمو وقال أتمريسنا أبتذكرنا قدم زنبرن هيوت قدم زنبرن نايس قلوت هيوت قدم زنبرن نايك الأملاك فقري إلنا كمان ندحري تمريس يو ندحري إنا أبتزتينا نعم نمنتاي أبحال بوتات أتقويلنا لنا مان بنكم إيكونا نقون زقبو نايزي أبير قال كنقرنا نقولسي أبزراجم عرف سلاسان سلستن نأسير زمس قلو قال نير نسدما انت ازبل مشغوريقا حاسينن اسرازن حيلقا كما علتتاتقا يخونيلو هيوت نابرتاقا نحيلكا ناوسكا تخودو غعزو اي كون زلو ومبر كيتكا بحال بوتا تقطو تبلمو دحار بزعبا حلف نجر طراي ناورخا قدم زنبره منفساوي هيوت قدم زنبره اغلغلوت እናበልካ بزعبا حلف هيوت رأي النورخة تنبرو له كريستنا كنمرح ناجزي أبي يرفقال أيقونا مسقويتا أبتغو عزنا له زمن هيوتن بأمة بفلتت بسأقع بتقبب إنا وسخنا إنا عبنا كن كيديو فقد عملا إذن قل أبي هيوتنا كم آمنتي نرقاقوس لنا دو أي نرقاقوس نحك إنا هيوتنا challenge هنقبرو زقبعنا كوفيلنا نجزء رأسنا بمثل تجسن حقوق عمتاتسي يعبل له خدو يوسخ على له خدو بركة من عرينا يجزي أبي يرفعك يسوس الدماء بتقبب بسأجع بقمت أبكر مجزي عليهم أبكر مسابن يعب نبره يبل صور عبيت يلا عبيت يرأي دار تعبل لك دار توسخ على لك زرأي عملاق ريو سبب ما يريو نحنا ونفلتينا نوسق انت لنا نعب انت لنا ون نعنا نجزع راسنا ون يفلت لنا ينبر صور عريت يلا ግን ብዙሕ ግዜ ከይና ኣብ ሓደ ቦታ ኢና ጠጦ እዚ ጠጦ መባል ግን ትክክል ነገር ስለዘይኮነ ኣብ ህይወትና ነቂሕና ክንቅጽል ግባና መንፈሳዊ ህይወት ወይ እናዓበኻ ኢኻ ትኸይድ ወይ ድማ እናነከኻ ኢኻ ትኸይድ ኣብ ዘለኻዮ ጠጦ ምባል የለን ኣብ ዘለኻዮ ጠጦ ክትብል ኣይትኽእልን እንድሕርና ወሰካ ዘይትኸይድ ኮንካ ብኻልእ ኣዘራርባ እናቐነስካ ኢኻ ትኸይድ ዘለኻ ንሕና ግን ብዙሕ ግዜ ኣብቲ ዘለናዮ ከማን ጠጦ ኢልና ዘለና እዩ ዝመስለና ግን ከምኡ ይኮነ ስለዚ እናወሰኽና ክንከይድ ዘለና ጳውሎስ ነቲ ናይ እምነት ወዱ ጢሞቴዎስ ኣብ ዝፀሓፈሉ ናይ ህይወት መምርሒ ሓደ እንታይ ኢልዎ እናወሰካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ ነዚ ነገር እዚ ርእስኻ ወፊ ኢልዎ ኣብ መንፈሳዊ ህይወትካ ክንደት ዝገበርካዮ ወፍሪ ክንደት ኣብ መንፈሳዊ ህይወትካ ዝገበርካዮ ኢንቨስትመንት ኢኻ እንታይ ትኸውን ተዓቢ ዘይኮይኖ እቲ ዕብየት ትደልዮ ኣብ መንፈሳዊ ህይወትካ ግን ወፍሪ ዘይትገብር እንድሕር ኮንካ ትምኒት ኮይኑ ጥራይ ዝተርፍ
ትምኒት ኮይኑ ጥራይ ይተርፍ ስለዚ ዘይቋርጽ ዕብየት ኣብ ህይወትና ከነረጋግጽ ኣብ መንፈሳዊ ህይወትና ድማ ንሕና ወፍሪ ከነካይድ ይግባአና በርከም ስቃል አምላክ ዘለና ሕብረት ምስ መንፈስ ቅዱስ ዘለና ሕብረት ምስ እግዚአብሔር ዘለና ሕብረት ንመንፈሳዊ ነገር እንሞ ቀዳምነታት እስዩ ኣብ ህይወትና በቀጻሊ ዕብየት ወይ ድማ ለውጢ ከም ነረጋግጽ ከገብረና ዝኽእል መጽሐፍ ቅዱስ ኣብ ትንቢት እዝራ 7 ምዕራፍ ቁጽር 10 ክዛረብ ከሎ እዝራ ድሕሪ ምርኮ ባቢሎን ካብቶም አገደስተ ሰባት እዩ ነይሩ ድሕሪ ምርኮ ባቢሎን ሰለስተ አገደስተ ሰባት ነይሮም ኣብ ህይወት ደቂ እስራኤል ሓደ ነህምያ እዩ ሓደ ዘሩባቤል ሓደ ድማ እዝራ ነህምያ ድሕሪ ምርኮ ባቢሎን መጽኡ ነቲ ዝፈረሰ ናይ ኢየሩሳሌም መካበብያ ከነድግ ከሎ ዘሩባቤል ከዓ መጽኡ መቅደስ እዩ ሃኒጹ እዝራ መጽኡ ድማ ነቲ ህዝቢ እግዚአብሔር ሕጊ ይምሂርዎ ቃል ይምሂርዎ ካህን ነይሩ ኣብ ኣፍ ካህን ድማ ሕጊ ነይሩ እዝራ ፍጡን ጸሓፊ ነይሩ ይብለና ናይ እግዚአብሔር ቃል ስለዚ ናብ ኣምላኽ ኣቦታቶም ቶም ህዝቢ ክምለሱ መገዲ እግዚአብሔርን ሕጊ እግዚአብሔርን ዝምሃሮም ንሱ እዩ ስለዚ ኣብ ናይ ድሕሪ ምርኮ ባቢሎን ተሓድሶ ዘምፁ ሰባት ኣብ እስራኤል እዚኦም ኣገደስቲ ሰባት እዮም መጽሐፍ ቅዱስ ብዛዕባ እዝራ ግን ክዛረብ ከሎ እንታይ ይብለና እዝራ ሕጊ እግዚአብሔርን ንምርማር ንምግባርን ስርዓትን ፍርዱን ድማ ኣብ እስራኤል ክምህርስ ልቡ ዳለወ ስለዚ እቲ ሕጊ እግዚአብሔር መርሚርዎ ኣብ ህይወቱ ክለማመዶ ጀሚሩ ነቲ ስርዓትን ፍርድን ድማ ንእስራኤል ከምህሮ ጀሚሩ ናይ ዝውፅኢት ዓቢ መንፈሳዊ ተሓድሶ ኣብቲ ህዝቢ ክመጽእ ከሎ ኢና ንርኢ ስለዚ ህይወት ምሕዳስ የሉ ኣብ ዘለናዮ ጠጠው ክንብል አይግባአናን ህይወትና ኩሉ ጊዜ ምሕዳስ የሉ ዕብየት ቀጻልነት ዕብየት ፕሮሰስ እዩ ናይ ሓደ መዓልቲ ይኮነ ስለዚ ግን ኣብ ህይወት ዘመንና ግን እናወሰኽና ካብ ጊዜ ናብ ጊዜ ካብ ዓመት ናብ ዓመት መንፈሳዊ ህይወትና እናዓበየ ክኸይዱ ዝግባእ ክንድት ዓመታትና ብዙሕ ጊዜ ኣብቲ ክርስትና ክንድዚ ዓመት ገይረ 30 ዓመት ገይረ 40 ዓመት ገይረ 50 ዓመት ገይረ ክንብል ንኽእል ኢና ግን ናይ ሓቂ ድዩ ክንድት ዓመታትና ክንዱስ ኣፍረይቲ ኮይና ዲና ክንዲው ኣብ መንፈሳዊ ህይወትናን ኣገልግሎትናን ለውጢ ፍረን መጽኡ ግን በጣም ዘጠያየቅ ነገር ማለት ክርስትና ዓመት መውጻር ጥራይ አይኮን ክንደይ ዓመት ቆጽርካ አይኮን ኣብቲ እግዚአብሔር ዝሃበካ ዓመታት ግን በመጠኑ በመጠን ዓመታት ካሲ ተዓብል ለኻሉ በመጠን ዓመታት ካስ ትውስኽ ኣለኻሉ በመጠን ዓመታትካ ናይ ጽድቅ ተጽዕኖኻ ክንድምንታይ ተዘርጊሑ እቲ ዝሃበካ እግዚአብሔር መለኮታዊ አሳይመንትስ ትፍጽም ኣለኻሉ መኽሊትካ ይሽረፍ ኣሎዶ እዚ ኩሉ ብጣዕሚ ከነስተብህለሉ ዘለና ነገር ህይወትና ኣብ ሓደ ቦታ ከይዱ ጠጠው ኢሉ ከይሉ ክንፍትሽ ይግባል ጠጠው ኢሉ እንድሕር ኣለ ድማ እንድሕር ረኺብናዮ ድማ ክንቅጽል ክንዓቢ ክንበራበር ኣብ ህይወትና መንፈሳዊ ተሓድሶ ክመጽእ ኣዝዩ ይግብኦ እዩ ጳውሎስ ኣዝዩ መንፈሳዊ ዕብየት ኣብ ህይወቱ ንኽመጽእ ዝጽዕር ዝነበረ ሰብ ምዃኑ ሞዴል ክኾነና ዝኽእል ኣብ ሓድሽ ብዙሕ ፍልጠት ከም ዝነበሮ ካብ ጎይታ ብዙሕ ናይ ሓድሽ ኪዳን ምግላጽ ከም ዝረከበ ኣብቲ ዝጽሓፎ መልእኽትታት ኣጸቢቕና ኢና ንርኢ ካልእ ትረፍ ክሳብ ሳልሳይ ሰማይ ከይዱ ሰብ ክዛረቦ ዘይተፈቕደሉ ነገር ከም ዝረአየን ከም ሰምዐን ከማን ተዛሪቡ ምዝ ኩሉ ግን ኣብ ድሕረይ ዘሎ እናረሳዕኹ ናብቲ ኣብ ቀድመይ ዘሎ ድማ እናተማጣጠርኩ ናብቲ ዓስቢ ዓወት ብክርስቶስ ኢየሱስ ይወይለኹ ገና ክጭብጦ ዝደሊ ነገር ክሕዞ ዝደሊ ነገር ክረኽቦ ዝደሊ ነገር ከም ዘሎ ይሓስብ ነይሩ ኩሉ ሻ እምበር ወዲኤ ኣነ ገና ሰብ ዘይተገልጸሉ ተገሊጽለይ ሰብ ዘይበጽሖ በጽሐ ኢሉ ኣብ ሓደ ቦታ ጠጠው ክብል ኣይንርኢና እቲ ሓደጋ ዝኸውን እንታይ ኣብ ብዙሕ ሰብ ንእሽተይ ነገር ምስ ፈለጥና ንእሽተይ ነገር ምስ ገበርና በቃ መንፈሳዊ ዓለም ዝወዳእናዮ ስለዝመስለና እዩ ንዕኡን ሓይሊ ትንሳኤኡን ክፈልጥ እዩ
ገና ከም ዘይፈለጦ ብሕጂ ዝተረፈ ብዙሕ ነገር ከም ዘሎ እዩ ንገዛዕ ርእሱ ኩሉ ግዜ ዝቆፅራን እዩ ፍርቂ ናይ ሓድሽ ኪዳን መልእክታት ዝፀሓፈ ዕብራውያን ንሱ ተፅሒፍዎ 14 መልእክታት ይፅሒፍ ንዚ ኩሉ ግን ፅምዓቱ ሓረርትኡ ገደብ ኣይነበሮ እኳ ኣብ መጨረሽታ ተኣሲሩ ከሎ ከም ዘይወፅእ ድማ እናፈለጠ ናይ ሞት ፍርዲ ተፈሪድዎ ኣብ ዘሎ እዋን ንጢሞቴዎስ ከምዚ ኢልዎ ናባይ ክትመፅእ ፍጠን ኢልዎ እምበር ከየርክቦ ክእል እዩ ማለት ናባይ ክትመፅእ ፍጠን ክብሎ ከሎ ከየርክቦ ክእል እዩ መይቱ ክፀንሖ ክእል እዩ ናይ ሞት ፍርዲ ተፈሪድዎ እዩ ስለዚ ድገደፍካ ግደፍ ኣብ መገዲ ጠጠው ዘብለካ ነገር ኣይሃሉ ኣይተላግስ ናባይ ክትመፅእ ፍጠን እዩ ኣርክበኒ እዩ ዝብሎ ዘሎ ናይ መጨረሽታ ቃላት እዩ ክዛረቦ ደልዩ ዘሎ እንተኾነ ግን እቲ ዝገርም ነገር እንታይ ኢልዎ ኣብቲ ጦርኣስ ዝሓደክዎ መፅሓፍተይ መናዳ ገና እቲ ብራናታት ተማልኣለዩ ሰብ ክመወት ሒደት መዓልታት ተሪፍዎ ብራናታት መፅሓፍተይ ተማልኣለ ይብል እንታይ ማለት ገና ከንብቦ ገና ከፅንዖ ዘለዎ ነገር ከም ዘሎ እዩ ዘርእየና ሰብ ጳውሎስ እናንበበ እዩ መይቱ ማለት እሞ ንሕና ደኣ ገና ክንደይ ዘመን ኣለና እንብል ጎይታ ተዘይመፅኡ ብሂወት ድማ እንተሊና ክንደይ ነገር ክንዓይን ክንሰርሕን ኢና ንብል ኣብ ሂወት ዘመንና መንፈሳዊ ዕብየትና እናዓበየ ክንከይድ ክሳዕ ክንደይ ኢና ኣብ መንፈሳዊ ሂወትና ወፍሪ ከነካይድ ዘይግባአን ስለዚ ደው ክንብል ኣይግባአናን ኣብ ሓደ ደረጃ ደው ክንብል ኣይግባአናን እዚ ነረጋገፆ እቲ ኣቀዲምና ዝተዛረብናይ ክልተ ነጥብታት እንድሕር ኣቀዲምና መጀመርያ ንቃል ኣምላኽ ዘለና ኣገዳስነት ቃል ኣምላኽ ኣብ ሂወት ኣመንቲ ዝበልናዮ ልዑል ዝኾነ ልቢ ንቃል ኣምላኽ እንድሕር ኣሊና ምስኡ ቀፂሉ ድማ ምስ ቃል ኣምላኽ ዘለና ሕብረት ዝመሃር ልቢ ተሊና ምስኡ ንሕልፎ ግዜ ንቃል ኣምላኽ እንቦ ቦታ ናይ ተምሃራይ ልቢ ኩሉ ግዜ ክመሃር ዝደሊ መንፈስን ልብን እንድሕር ሒዝና መንፈሳዊ ዕብየትና ቀፃሊ ይኹን እንተዘይ ኮይኑ ክልቲኡ ዝቀደመ ነገር እንተዘይ መፂ ግን መንፈሳዊ ዕብየትና እንታይ ክኸውን ኣይክእልን ቀፃሊ ክኸውን ኣይክእልን ኣብ መወዳእታ ክብሎ ዝደሊ ኣብ ብዙሓት ኣመንቲ ዝረአ ቻሌንጅ እንታይ እዩ እቲ ቀዳማይ ዓመታት ናይ ክርስትና ሂወትና ምስ ቃል ኣምላኽ ግዜ ከይሕለፍና ካብ ቃሉ ብዙሕ ነገር ከይተምሃርና ዓመታት እንድሕር ጥራይ ከይሉ 10 ዓመት 20 ዓመት እንድሕር ጌርና ድሓር ከም ብሓድሽ ኮፍ ኢልና ናይ ምምሃርና ሸውሃት ተኸፊቱ ንኽንምሃር ብጣዕሚ ከቢድ እዩ ንምንታይ ሰብ ኩሉ ሻዕ ይጎልዎ ከም ዝፈልጥ እዩ ፕሪተንድ ዝገብር ስለዚ ከም ዝፈልጥ ኮይኑ ዘይንፈልጥ ክንስና ቃል ኣምላኽ ዘይብልና ክንስና ዘመንና ብላሽ ሓሊፉ ክንሱ ከም ንፈልጥ ኣክተ ንገብር ማለት እዩ ንምንታይ ይሕፍረና ተመሊስና ኮፍ ኢልና ክንምሃር ተመሊስና ኮፍ ኢልና ቃል እግዚኣብሔር ከነፅንዕ ምስቶም ብድሕሪና ዝመፁ ይሕፍረና እሞ ከም ንፈልጥ ኮይና ኣክት ንገብር እዚ ድማ ዝዓበየ ሓደጋ እዩ ማለት ንዓና ይንኸውን ኢና ነቶም ዝሰምዑና ሰባት እውን ኣይንኸውን ኢና ስለዚ ከሎ ገና ሂወትና ዝኽሰር ዘመን ክህልወና ኣይግባአን ኣብ ሂወት ዘመንና ኩሉ ሻዕ ዕብየት ከም ዘድልየና ዕብየት ድማ ክሳዕ ናብ ጎይታ ንኸይድ ወይ ድማ ጎይታ ክሳብ ዝመፅእ ቀፃሊ ምዃኑ ፈሊጥና ምእመናን ንኹን ኣገልገልቲ ንኹን መንፈሳዊ ዕብየትና ብቐፃሊ ከነረጋግፆ ዕብየቱ ምስ ኣምላኽ ምስ ቃሉ ምስ መንፈስ ቅዱስ ዘለና ሕብረት ዓበ ክኸውን ኣለዎ ኢለ እየ ዝሓስብ ብጣዕሚ ብዙሕ ነገር ከስተንትን ፀኒሐ እቲ ዝዓበየ መንፈሳዊ ምንጪ በረኸት ከምቲ ዝበልና ቃል ኣምላኽ ዋላ እኳ እንተኾነ እቲ ዝመሃር ልቢ እውን ከም ዘለዎ እንተኾነ ግን ኣብዚ በረኸት እዚ ዋሕዙ ብዘይቋርፅ ክትመላለስ ግን ከምዚ ክትብሎ ፀናሕካ ኣብኡ ንቐፃሊ ዕብየት ዝተዳለወ ልቢ ቀፃሊ ብምሕዳስ ንገዛ ርእስኻ እናዳለኻ ብምምላስ እዩ ዝዓበየ ብፍላይ ኣብቲ ክጠቕሶ ፀናሕካ መወዳእታ ነዊሕ ዓመታት ኣብ ቤት ኣምላኽ ስለዝተመላለስና በቲ መጀመርታ ዝፈለጥናዮ ብኡ ጥራሕ ልብና ትሪድና ብኡ ነገልግል ንኸውን እቲ ነገልግሎ እውን እቲ
ሙሉእ ወንጌል ኣይኮን ካን ተገልግል እዚ ፈለጥካ እዚያ ንእሽተይ ትኸውን እሞ ብዙሕ ጌጋታት እውን ብምግባር ጽናትና ጌጋ ኻባና ሓሊፉ እውን ናብ ካልኦት ሰባት እዩ ዝሓልፍ ማለት እዩ ሳዕቤን ናይቲ ሙሉእ ዘይኮነ ምግቢ ዘይተመገበ ዘይ ዓቢ ኣገልጋል ንባዕሉ ከዓቤ ንኻልኦት ከመይ ገይሩ ከዓቢ ተወላ እንተ ዕቤውን ጥዑያት ውሉድ ከዓቢ ኣይክእልኒ ማለት እዩ ብኻልእ ኣዘራርባ እሱ ከይተመገበስ ከመይ ገይሩ ንኻልኦት ትምግብ ከዓቤስ ከመይ ገይሩ ይዓቢ ስለዚ ቁልፊ በቃ ክነዓቢ ቀጻሊ ድማ ተቐጻሊ ትብል ከም ትብሎ ጽናሓቲ ምልዋጥ ከም ዘለየና ከም ተሐዋርያ ጳውሎስ ንባዕሉ ዝነበሮ ጽምዓት በቃ ክሳዕ መወዳእታ ናብ ጎይታ ዝኸይድ ከም ዝብሎ ጽናሓት ብጣዕሚ ዝገርም ወላ ብስብከታት ኢና እኮ ሕጂ ፓስተር ሓቂ ንምዝራብ ኣይንሰምዖን ኢና እኮ እዚ ከምዚ ዓይነት ስብከት ከምዚ ዓይነት መልእኽቲ ሲ ዳርጋ የለን ኢኻ ክትብሎ ትኽእል ናባይ ክትመፅእ ፍጠን ወላ ንሰብ ፊልጶስ ፅሕፈሎም ከሎስ እንተኸድኩ እውን ይሕሸኒ ክብሎም ከሎ ንሪኢና ምዕራፍ 1 ክሳዕ ክንዲዚ ንጎይታ ጽምዓት ናፍቆት ዝነበረ ሰብ ግና ኣነ እንተሃለኹ ምናልባት ንዓኹም ስገለ ክረብሓኩም ዝኽእል ኮይንካ ስማዓኒ ግን በዚ ክልቲኡ ይጭነቕ ኣለኹ ክብሎም ከሎ እቲ ናይ ሐዋርያ ጳውሎስ ዘይቋርፅ ዋሕዚ ንጎይታ ንምድላይ ሕሉፍ ሓሊፉ ከዓ ኣብዚ ምድሪ እዚ እናነበረ ከሎስ ናብ ጎይታ ንምግዓዝ ብሂወት ከሎካ ናብ ጎይታ ንክግዕዝ ምስ ጎይታ ክኸውን ይደሊ ኣለኹ ምናወልዱ ክብል ከሎ ስለምንታይ ስብከት ዝጠፊኡ ፓስተር ንምንታይ ኢና ስብከት ንስጋ ጥራሕ ዝጨኑ ስብከታት ኢና ንሰምዕ ብዙሕ ግዜ ናይ ስጋ ነገር ጥራሕ ይኸውን ትመልእኽቲ ንሰማይ ዘናፍቕ መልእኽታት ሲ ምናልባት እሱ ዶ ኸውነት መንፈሳዊ ድርቅናውን ዘምጽእ ደሎ ኮይኑ ስማዓና ሓደ ግዜ ሰባት እንተ ኮይንካ ጠፊእካ ትብሎም በቃ ኣነ እኮ ዘይተመለሰ ሕቶ ኣለና 5 ዓመት ገይረ 3-4 ዓመት ጸለይኩ በቃ ንዓይ ኣምላኽ ኮይ ሰምዓኒ እንታይ ወልሓን ትርጉም ይብሉን ኢሎም ብኸምዚ ብመንፈሳዊ ደኸም ካብ ቤት ኣምላኽ ዝረሓቑ ኣለዉ እንታይ ክትብለና ትኽእል ብሓቂ እቲ ክርድኦ ዘለናስ እንታይ እዩ እቲ ክንጭብጦ ክንሕዞ ዘለና ተሐዋርያ ጳውሎስ ዝነበሩ እቶም ቀዳሞት ዝነበሩ ሕጂ ብዚ እዋን ሲኢናዮ ዘለና እንታይ ዝጎድለና ደሎ እንታይ ኢና ክንገብር ከዘለና ምናልባት ከም መጠቃለሊ መወዳእታ ክትብለና ትደሊ እንተሎ ብልብኻ ገለጽ ትኽክል እዩ ህይወት ብምድሪ ጥራይ ክንዕቁና ይብልና እቲ ዝተቐበልናዮ ህይወት ዘለዓለማዊ ህይወት እዩ ኪኖዛ ምድሪ እዚኣ ዝሓልፍ እዩ ናይ ዘለዓለም ህይወት ኢና ተኻፊልና ስለዚ ህይወት በዚ ምድሪ ጥራይ እንድሕር ዓቂናዮ ኣብ ጌጋ መደምደምታውን ክንበፅሕ ንኽእል ኢና ስለዚ ካብ ህይወቶም ቀዳሞት ኣቦታትን ሃዋርያትን እንመሃሮ እንተሎ ኣብዚ እግዚኣብሔር ዝሃቦም ዘመን ኣብዘን ሒደት ዓመታት 70-80 ዓመት ኣዝየን ሒደት እየን እኮ ኣብዘን ሒደት ዓመታት ጥራይ እናተኮሩ ይኮኑን ዝነብሩ ነይሮም ዋላ መልእኽቶም ከብፅሑ ከለዉ እውን ሰባት ነቲ ኢየሱስ ክርስቶስ ኣብ መስቀል ዓቢ ዋጋ ዝኸፈለሉ ደሙ ዘፍሰሰሉ ስግኡ ዝተቆርሰሉ ናይ ሓጢኣት ዋጋ ናይ ሞት ዋጋ ናይ መርገም ዋጋ ዝተኸፍለሉ ዓቢ መስዋዕትነት ንደቂ ሰባት ዝተገብረ ነዚ ናይ ወንጌል ብስራት ናብ ደቂ ኣዳም ክበፅሕ እሞ ደቂ ኣዳም ድማ ነዚ ናይ ህይወት ብስራት ሰሚዖም ካብ ናይ ዘለዓለም ሞት ካብ ናይ ዘለዓለም ጥፋት ካብ ናይ ዘለዓለም ገሃነም ናብ ናይ ዘለዓለም ህይወት ናብ ናይ ዘለዓለም መድሓን ንኽሳጎሩ እዩ እቲ ናይ ወንጌል መልእኽትን ሕድርን ነይሩ እምበር ኣብዚ ምድሪ ንዝብላዕ ንስተ ንዝርገፅ ንዝኽደን ነገር ጥራይ ዝጠቅም ንኽምልሱ ኣይኮኑን ብመልእኽቲ ብፅሑ ሕጂ ኣብዚ ክንሕፀር ይብልና እዚ እሞ ዋላ ነቶም ወንጌል ዘይበፅሖም ብኣምላኽ እውን ዘይኣምኑ ሰባት እኮ ካባና ንላዕሊ ገንዘብ ኣሎ ካባና ንላዕሊ ንብረት ኣሎ ናይ ገንዘብ ሕቶኦም ንኽምለስ ናይ ምግቢ ሕቶኦም ንኽምለስ ናይ ናብራ ሕቶኦም ንኽምለስ ኣምላኽ ኣየልዮም ኢየሱስ ክርስቶስ ደሙ ዘፍሰሰ ኣብ መስቀል ስግኡ ዝቆረሰ ካብ ሲኦል ናብ ናይ ዘለዓለም ህይወት ወዲ ሰብ ክሳገር ብገንዘቡ ክገብሮ ዘይክእል ብንብረቱ ክገብሮ ዘይክእል ብፍልጠቱ ክገብሮ ዘይክእል ሰብ ክምልሶ ዘይክእል ፍጥረት ክምልሶ ዘይክእል ወዲ ኣምላኽ ጥራይ ክምልሶ ዝኽእል በቲ ዝኸፈሎ ዋጋ ድማ ነዚ ብስራት እዚ ንምብሳር እዩ ወንጌል ብዛዕባ ወዲ ድማ
ህይወት ሒዙ መጽኡ ንደቂ ሰባት ምስ ሰማይ ምስ ኣቦኡ ዝዓረቀ ስለዚ ኣፈኩረና ዓበየ ስእሊ እዩ ክኸውን ዘለዎ እምበር ኣምላኽ ዘልየና ግዝያዊ ሕቶታትና ንኽምለስ ኣይኮን ምስኡ እንድሕር ኣተሓሒዝና ክንጋገይና ማለት እዩ ክንጋገይና መደምደምታና ድማ ፅቡቕ ኣይክኸውንን እዩ ንሕና እኮ እቲ ዝዓበየ ነገር ተቐቢልና ኢና ዝገርም ነገር ክርስትና ተድሓወይ ንእሽተይ ነገር ተቐቢልካስ ድሓር ከዓ ብዝፀናሕካዮ ንዓበየ ነገር ትቕበሎ ይኮነ ክርስትና ክትመፅእ ከለካ መጀመርያ ዝዓበየ ነገር ኢኻ ትቕበል ብዝዓበየ ነገር ምቕባል ኢኻ ትጅምር ብድሕሪኡ ብዝፀናሕካ ኢኻ ንእሽተይ ነገር ትቕበል ንምንታይ እንድሕር ኢልካ መፅሓፍ ቅዱስ ክዛረብ ከሎ ከምዚ ኢሉ ኣሎ ካብ ክዳን ስጋ ይበልፅ ኢሉ ካብ ስጋ ከዓ ህይወት ተዓቢ ስለዚ ክንመፅእ ከለና ህይወት ኢና ተቐቢልና ህይወት ከማን ናይ ወዲ ኣምላኽ ህይወት ዘይጠፍእ ህይወት ዘለዓለማዊ ህይወት ኢና እኮ ተቐቢልና ስለዚ ዝዓበየ ነገር ኢኻ እኮ ትቕበል ምስ መፅእኻሲ ንእሽተይ ነገር ኣይኮንካን ትቕበል ድሓር ፀኒሕካ ሕቶታትካ ዝምለስ ንእሽተይ ነገር ዝዓበየ ነገር ትቕበል ኣይኮነን ዝዓበየ ነገር ኢኻ ትቕበል ተቐበልናዮ ነገር ከማን ኣይፈለጥናየን ኣለና ማለት እዩ ናይ ክዳን ሕቶ ናይ ስጋ ሕቶ ናይ ናብራ ሕቶ ሲ ምንም ኣይኮነን ኣምላኽ እኮ ንሓጣንን ንፃድቃንን ፀሓይ የብርቕ እዩ ንሓጣንን ንፃድቃንን ዝናብ የዝንብ ንፍጥረት ዘንብር ኣምላኽ ይኮኖ ንደቁ ግን ኣይፈለጥናየን ኣለና ማለት ቀዳምነታትና ሲ ኣይፈለጥና መጀመርታ መንግስቲ ኣምላኹን ፅድቁን ድለዩ ድሓር ኩሉ ክውሰኸኩም እዩ ዝብል ነቲ ተወሳኺ ነገር ቀዳማይ ተጌርናዮ መስርዕ ተጋጊና ኣለና ማለት መስርዕ ተጋጊና ኣለና እቲ ሰረገላ ብቅድሚት እቲ ፈረስ ብድሕሪት ጌርናዮ ኣለና ስለዚ ህይወትና እንታይ ይኸውን በቃ ናይ ሕግግ ናይ ፃዕሪ ናይ ድኻም ናይ ምጉርምራም ናይ ጭምቀት ህይወት ንገብር መስርዕ ስለዚ ተጋገና ቅድም ክኸውን ዘለዎ ፈረስ እዩ እቲ ፈረስ ነቲ ሰረገላ ክጎቶ ዘለዎ መጀመርያ መንግስቲ ኣምላኽን ፅድቁን ድለዩ ድሓር ኩሉ ክስኸኩም ንሕና ነቲ ተወሳኺ ነገር ናይዛ ምድሪ እዚኣ ጥራይ ነገር ዘልየና ክመለሰልና ይኮና ናብ ጎይታ መፅና ህይወት ክንካፈል ኢና መፅና ገንዘብና ክምልሶ ዘይክእል ፍልጠትና ክምልሶ ዘይክእል ሰባት ክምልሱና ዘይክእሉ ሃይማኖት ክምልሶ ዘይክእል መልሲ ኢና ረኺብና ናይ ህይወት መልሲ ወዲ ኣምላኽ ዘለዎ ህይወት ኣለዎ እዩ ስለዚ ህይወት በዚ ምድሪ እዚ ጥራይ ክንልክዖ ክንበራበር ግባኣና እዩ ናብቲ ትክክል ናይ ህይወት ጎደና ክንምለስ ግባኣና ነዚ እኮ ናብ ቃል ኣምላኽ ምምላስ የድልየና እዩ ንብል ዘለና ስለዚ ቀዳምነታትና መን ምዃኑ ክንፈልጥ ግባኣና ህይወት ድማ በዚኣ ናይ ምድሪ ሓፃር ዘመን ጥራይ ክንሪኦ ኣይግባኣናን እዩ ንሕና ዝተኻፈልናዮ ናይ ዘለዓለም ህይወት ኢና ተኻፊልና ስለዚ ዝዓበየ ነገር ከም ዝተቐበልና እንድሕር በሪሂልና ተረዲእና ክርስትና ተድሓወይ ናይ ፍልጠት ጉዳይ ጥራይ ኣይኮነን ኣብርሆት ዘልዮ ንዚ ግልፀት ዘልዮ ንዚ ክበርሃልካ ክኽእል ኣሎ ጳውሎስ እኮ ከምኡ ኢሉ ንወዱ ኣባይ ክገልፆ ምስ ፈትወ ወዲ ኣምላኽ ከምቲ ኮይኑዎ ዘሎስ ክግለፀልና ክኽእል ኣሎ ድሓር እዚ እንድሕር ተገሊፀልና በቃ ዳዊት እኮ ኣብ ብሉይ ኪዳን ኮይኑ ሓደ ዝበርሃሉ ነገር ንዓኻ ኣብ ሰማይ ካብ ረኸብኩ ሳብ ምድሪ ዝደልየ የብለ ይብል ዕጋበት ዝመፅእ ሽዑ ዕጋበት ዝመፅእ ሽዑ ግን ኣብርሆት ክንረክብ ኣለና ምግላፅ ክንረክብ ኣለና ናይ ሓቂ ህይወት ከም ተካፈልናሲ ክርዳእና ክእል ኣሎ ክብርን ኣምላኽ ናይ ብሓቂ እሱ እዩ እቲ ዝበለፀ ናይ ዘለዓለማዊ ዝኾነ ህይወት ከም ዝረኸብና በዚ እውን ተዘይተሓጒስናስ እንታይ ካልእ ክሕጉሰና ዝኽእል ብሓቂ ኣምላኽ ይርዳእና ምክንያቱ ኣመንቲ ኮይናስ እቲ ዝበለፀን ዝኸበረን ነገር ጎይታ ሂብና ብካልእ ክንጭነቕ ጎዲልኒ ዝንፅን ኢልና ከነማርር ከነጉረምርም ብጣዕሚ ብጣዕሚ እግዚኣብሔር በዚ ኣዝዩ ዝጉሂ ማለት ዝኸበረ ዝበለፀ ነገር ሂብና ወዱ ሂቡ ናይ ዘለዓለም ህይወት ሂብና ኩንሱ እቲ ዝነኣሰ ነገር ድማ ንዕኡ ዕቢና ብምርኣይ ንእግዚኣብሔር
خنقرم المولود بحصم أي جب أناني محواتي لجمرت منجست أملاخن صدقون جليو حري كله توسخي زارير مسكن سلز بزي طعم دسيلني باستر غويتا يباركا نزي كل جزي خنزكرو يجب أن حواتي نزل عالم هيوت كم زلنا زل أنا موين مخنا نزل عالم هيوت نكريستوس وارستنا أملاخ ورستو خنكون نزي تتصوعنا نزي تعدلنا سبات عدلنا ذات سباتي زابير مسكن سلازي بزي طعم دسيلني زابير مسكن كابز بلص ነገር እንት ያለው حدث كرخبو زغل تزبلت هي بزي በቃ نزل عالم هيوت مركب لكريستوس مفلاط مس كريستوس نزل عالم منبر ابز مدر زي خارج جمرتنا اب سماي مسكرنا يكون ابزي اوريدي جميرنا لنا زابير مسكن كريستوس ابانا سبزل زابير استمسكن يكون سلاز بطعميه ماهيره بزح ነገር ازي تباريخ مالتي كفس صنيحنا እግዚአብሔር መንፈስ አኻ حليفو رجت بزحات نزي مدبز تكاتل زلخمون نزي كم ستنكفكم حقي رجت أنيا مالتي እግዚአብሔር مسكن ምናልባት ናይ ሎማ አንቲ መደብና በዚህ ክንዛዝሙ ኢና እቲ መደብ ካል ግዜ አምላኽ እንተፈቂድዎ ንሕና እውን ተሊና ምስ ፓስተር እንደገና ተራኺብና ኣብ ካልእ ዝተፈላለዩ ኣርእስታት ስብሕ ዝበለ ዕላል ክህልወና እዩ ንሎሚ ግን ናይ ሎሚ መደብና በዚህ ክንዛዝሙ ኢና ፓስተር ግዜኻ ሰዊእኻ ነዚ ክቡር ዝኾነ ካባኻ እግዚአብሔር ዝሃበካ ጸጋ ከተካፍለና ፈቃደኛ ኮይንካ ነዚ እድልሲ ስለዝሃብካና አምላኽ ይባርክካ አሜን አፍካል ተመሳለ አጋጣሚ ممكن ረኸብ ዓልሙ ተስፋይ በዚህ ክንዛዝሙ ኢና ተባረኸልኝ አሜን ቴንክ ዩ ቴዲ ጌታ ይባርክ